ጀጋኑ ሰማዕታትና ንዘል ዓለም ብሓበን ይዘከሩ ሎሚ 20221 መዓልቲ ሰማዕታት ኩሉ ሃገራዊ ኤርትራዊ ኣብ ዘለዎ ሃልዩ ነቶም መሰር ሰውሳኔ ኤርትራ ከም ሃገር መሰር ሰውሳኔ ኤርትራ ከም ህዝቢ ንምጭባጥ ኮነ ልዑላውነት ሃገር ንምውሓስ ክቡር ህይወቶም ዝወፈዩ ጀጋኑ ሰማዕታትና ብሓበን ዝዝክረላ ፍሊት ዕለተ ዝኽሪ እያ። ጀጋኑ ሰማዕታትና ብክቡር መስዋዕቶም መስረታን ቀጻሊ ህላወን ናፃ ልዑላዊት ሃገር ኤርትራ ኣረጋጊፆም ህይወቶም ከፊሎም ብቀይሕ ደሞም ጅግንነታዊ ታሪኽ ዘመናዊት ኤርትራ ጽሒፎም። ሰማዕታትና ኣብ መሬት ኤርትራ ምእንቲ ናጽነት ሓርነትን ልዑላውነትን ኤርትራ ጥራይ ኣይኮኑን ወዲቖም። ክንዮው ኤርትራ ንሓርነት ህዝብታት ኢትዮጵያ ዓብዪ እጃም ኣበርኪቶም እዮም። ደሞም ኣብ ኢትዮጵያ ኣብ ትግራይ ኣብ በገምድር ኣብ ወሎ ኣብ ሽዋ ኣብ ወለጋ ወዘተ ፈሲሱ ዓጽምቶም ተኸስኪሱ ምልካዊ ግዝኣት ወታደራዊ ስርዓት ደርግ ኣብቂዑ ኣብ ኢትዮጵያ ባናሓርነት ንክኽላዕ ወሳኒ ኣበርክቶ ወፍዮም። ምስረታ ናፃ ልዑላዊት ሃገር ኤርትራ ዓብዪ ታሪኻዊ ፍጻሜ እዩ። ኮይኑ ግን ህዝቢ ኤርትራ ናፃ ልዑላዊት ሃገር ይመስርት እምበር ዛጊት ብትግባር ኣቋም ዝረጋገጽ ልዑላዊ ስልጣን ክጎናጸፍ ኣይከኣለን። እቲ እቶም ጀጋኑ ሰማዕታትና ክቡር ህይወቶም ብምውፋይ ዝተበጀውሉ ብፁዕ ዕላማ ናይ ሰላም፣ ፍትሒ፣ ራህዋ ዝሰፈና ሃገር ኤርትራ ምህናፅ ዛጊት ክውን ኣይኮነን ዘሎ። ህዝቢ ኤርትራ ወናኒ ናይ ምሉእ ፖለቲካዊ፣ ሰብኣዊ፣ ቁጠባዊ፣ ማሕበራውን ባህላውን መሰላቱ ንምዃን ተወሳኺ ጣዕሪ ዝጠልብ ጉዳይ ኮይኑዎ ኣሎ። ሎሚ መዓልቲ ጀጋኑ ሰማዕታትና ኣብ እንዝክረሉ ዘለና ዕዙዝ ኣጋጣሚ መስዋእቶም ንምድባስ ክንዮ ብምስትንታን ምዝካር ክንሓስብ ህፁፅ እዋናዊ ሓላፍነት ኣለና። ነቲ ኤርትራ ካብ ባዕዳዊ ግዝኣት ተገላጊላ መታን ክትስእን ክስስንን ህዝቢ ኤርትራ ድማ ሓራ ህዝቢ ኮይኑ መታን ብሰላም ብክብረት ብቕሳነት ብርሃዋ ክነብር ክቡር ህይወቶም ዝወፈይሉ ብፁዕ ዕላማ ክውን ንምግባር ብግዝኣተ ሕጊ ዘመሓድር ቋማዊ መንግስቲ ንምትካል ብምሉእ ዓቕምና ንምቅላስ መብፃዕና ከነሕድስ ይግባእ። ዕድመ ንናፃ ልዑላዊት ሃገር ኤርትራ። ዘለኣለማዊ ሓበን ንጀጋኑ ሰማዕታትና። ፈጣሪ ንኤርትራን ህዝባን ይባርኽ። ፅንልኩም ስለ ዝተኸታተልኩምኒ ኣመስግን። ካብታ ብራሻ ብተኻፈለ ቃል በጥ